100 ሚልዮን ካብ ህዝቢ ዓለም ምምዝባል ከም ዘጋጠሞ ውድብ ሕቡራት ሃገራት ኣፍሊጡ። ኣብ ሽወደን ዋጋ ኤሌክትሪክ ተራእዩ ብዘይፈልጥ መጠን ዓቐን ወሲኹ ከም ዘሎ ተሓቢሩ። ጥዕና ሃበለይ ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 20 ሰነ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃሜ። ድሕሪ እዚ መሰጋገሪ ናብ ዝርዝር ዜና መሰናድኦ ክመርሓኩም እየ። ሰናይ ምክትታል። ብደረጃ ዓለም ልዕሊ 100 ሚልዮን ህዝቢ ካብ ቤት ንብረቱ ተመዛቢሉ ይነብር ከም ዘሎ ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት UNHCR ኣፍሊጡ። እቲ ኣህጉራዊ ትካል ብምኽንያት ሎሚ ዝኽበር ዘሎ 20 ሰነ ኣህጉራዊ መዓልቲ ስደተኛታት ኣብ ዘውፅኦ ጸብጻብ፣ ብዝሒ ካብ መነባብርኡ ናይ ዝተመዛበለ ህዝቢ ምስ ናይ 2020 ክነጻጸር እንከሎ ብ20 ሚእታዊት ከም ዝወሰኸ ሓቢሩ። ኣብዚ ኣብ ውሽጢ ሃገሩ ዝተመዛበለ ይኹን ዶባት ሰጊሩ ብጎረባብትን ካልኦት ሃገራትን ዕቑባ ዝሓተተ ጠቕላላ ብዝሒ እተን ኣስታት ፍርቂ ወይ እውን 50 ሚእታዊት ደቂ ኣንስትዮ ከም ዝኾና እውን ተሓቢሩ ኣሎ። እቲ ኣስታት 26 ሚልዮን ህዝቢ ካብ ገዛእ ሃገሩ ተፈናቒሉ ኣብ ካልኦት ሃገራት ዕቑባ ዝሓተተ ምዃኑ ጸብጻብ UNHCR ኣነጺሩ። ናይ ሎሚ ዓመት ኣህጉራዊ መዓልቲ ስደተኛታት መን ኣበይ መዓስ ብዘየገድስ ኩሉ ሰብ ብውሕስነት ናይ ምንባር መሰል ኣለዎ ብዝብል ቴማ ይዝከር ከም ዘሎ እውን ክፍለጥ ተኻኢሉ ኣሎ። ኣብ ዝተፈላለዩ ዞባታት ሽወደን ዋጋ ኤሌክትሪክ ሎሚ ንግሆ ከም ዝወሰኸ ማዕከን ዜና ተተ ሓቢሩ። እቲ ዋጋ ኤሌክትሪክ ኣብ ደቡብ ዮታላንድ ናብ 2.37 ክሮነር ንኪሎዋት ክድይብ እንከሎ፣ ኣብ ሰሜናዊ ዮትላንድ ስቪያላንድን እውን ዳርጋ ብተመሳሳሊ ዓቐን ወሲኹ ከም ዘሎ፣ ብቐዳም ንኪሎዋት 10 ኦረ ዝነበረ ብዕጽፍታት ወሲኹ ከም ዘሎ ክፍለጥ ተኻኢሉ ኣሎ። መሰረት ሓበሬታ ዕዳጋ ኣክስዮን ኤሌክትሪክ ኖርድ ፖል፣ እዚ ኣብ ሓደ መዓልቲ ዝተራእየ ወሰኽ ዋጋ ኣብ ወርሒ ካብ ዘጋጠሙ እቲ ዝለዓለን ተራእዩ ዘይፈልጥን እዩ ክብል ወሲኹ ገሊጹ ኣሎ። ምኽንያት ምውሳኽ እዚ ዋጋታት ግምት ምቕናስ ንፋስ እቲ ቀንዲ ባእታ ንንፋሳዊ ጸዓትን ወሰኽ ዋጋ ጋዝ ዘኸስቶ ዘሎ ክብሪ ኣብ ጀርመንን ከም ዝኾነ እውን እቲ ጸብጻብ ኣረጋጊጹ ኣሎ። ኣብ ዝመጽእ ዘሎ ወርሒ መስከረም ንዝካየድ ሓፈሻዊ ምርጫ ባይቶ ሽወደን፣ ህዝቢ 290 ምምሕዳራት ከተማ ናብ ንቑጣታት መድመጺ ክኸይድ ዝድርኹ ብዙሓት ጉዳያት ምህላዎም ይግለጽ ኣሎ። ብፍላይ ኣብ ሃርኖሳንድ ጉዳይ ሽቕለት ነቶም ነበርቲ ኣብኣ ምንባር ንክቕጽሉ፣ ከምኡውን ሓደስቲ ሰፈርቲ ናብታ ቦታ ንክመጹ ወሳኒ ረቋሒ እዩ ተባሂሉ ከም ዘሎ ክፍለጥ ተኻኢሉ ኣሎ። ቆንስል እቲ ምምሕዳር እታ ከተማ ዝሓለፈ ዓመት ሚልዮናት ክሮነር ብምስላዕ ዝያዳ ሰባት ናብ ስራሕ ክዋፈሩ፣ ከምኡውን ናይ ነዊሕ እዋን ውጥን ልምዓት ብምውጻእ ነበርትን ስራሕ ንምድንፋዕ ይሰርሕ ከም ዘሎ ኣገልግሎት ሬድዮ ሽወደን ዝሰርሖ ጸብጻብ ኣረጋጊጹ ኣሎ። ኣብ ቤልጅም ዝመደበሩ ቤት ፍርዲ ሰብኣዊ መሰላት ኤውሮጳ፣ ብሪጣንያ ስደተኛታት ናብ ሩዋንዳ ከይትሰድድ ደው ዝበለሉ መስርሕ ሕቶታት ዘለዓዕል እዩ ክብል መንግስቲ ብሪጣንያ መግለጺ ኣውጺኡ ኣሎ። ሚኒስተር ውሽጣዊ ጉዳያት ፓሪቲ ፓተል ብቐዳም 18 ሰነ ብዝሃበቶ ቃለ መጠይቕ፣ ቤት ፍርዲ ኤውሮጳ ነቲ ምስግጋር ስደተኛታት ናብ ሃገረ ሩዋንዳ ደው ዘበለሉ ምኽንያት ብጉዳይ ሰብኣዊ መሰላት ዘይኮነ ካልእ ፖለቲካዊ ድፍኢት ከም ዘለዎ ሓቢራ። ጉጅለ ጠበቓታት ብሪጣንያ፣ መንግስቲ እታ ሃገር መሰል ስደተኛታት ክሕሉ ንምቕሳብ ምስ ኣህጉራውያን ተጣበቕቲ መሰላት ብሓባር ኣብ ዝሰርሐሉ ዘሎ እዋን፣ ቀዳማይ ሚኒስተር እታ ሃገር ቦሪስ ጆንሶን መሰል ዕቑባ ስደተኛታት ከሳልጥ ቀንዲ ተሓባበርቲ ዝኾኑ ዘለዉ እቶም ጠበቓታት እዮም ምባል ካብ ሓያሎ ወገናት ነቐፌታ ክወርዶ ከም ዝጸንሐ ይዝከር። ፕሪቲ ፓተል ምስ ደይሊ ቴሌግራፍ ኣብ ዘካየደቶ ቃለ መጠይቕ፣ ቤት ፍርዲ ሰብኣዊ መሰላት ኤውሮጳ እታ ስደተኛታት ጽዒና ናብ ኪጋሊ ዝተበገሰት ነፋሪት ደው ንኽትብል ዝወሰዶ ውሳነ ቅድሚ ሕጂ ተተግቢሩ ዘይፈልጥ ኣብ ርእሲ ምዃኑ፣ ከምዚ ዓይነት ውሳነ ንምውሳድ ዝድረኾ ምኽንያት ብንጹር ኣይገለጸን ክትብል እያ መረርኣ ገሊጻ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብዚ ሒዝናዮ ዘለና ናይ ውዕን ሳመርን ግዜ፣ ኖርወይ ሓድሽ ትርጉም እንታይነት ማዕበላት ሃሩር ከተውጽእ እያ ዝብል ጸብጻብ ወጺኡ ከም ዘሎ ክፍለጥ ተኻኢሉ ኣሎ። መሰረት እዚ ሓድሽ ረቋሒ፣ ነዊሕ ግዜ ዝጸንሕ ሙቐት ወይ ከኣ ሃሩር ግድነት ከም ማዕበል ሃሩር ኣይክምደብን እዩ ክብል እቲ ሓበሬታ ኣረጋጊጹ። ኣቐድም ኣቢሉ ሃሩር ኣብ መጠን ሙቐት 28 ዲግሪ ሴልሲየስ እዩ ተመዲቡ ጸኒሑ። ሕጂ ግን እዚ ክቕየር እዩ ተባሂሉ ከም ዘሎ እቲ ካብ ኖርወይ ዝተረኽበ ሓበሬታ ኣመልኪቱ ኣሎ። መሰረት እዚ ሓድሽ ምደባ ሃሩር ዝበሃል ካብ 28 ዲግሪ ሴልሲየስ ንላዕሊ ኮይኑ ንልዕሊ ሓሙሽተ መዓልታት ብተኸታታሊ ዝጸንሕ ክኸውን ኣለዎ ተባሂሉ ኣሎ። ኣብዚ እዋን ሃሩር ሙቐት ለይቲ ካብ 16 ዲግሪ ዘይውሕድ ክኸውን ከም ዘለዎን ብመሰረት ተመራማሪት ክሊማ ሄልጋ ቴሬሳ ቲሊ ታጀት ካብ ትካል ሜትሮሎጂ ሃገረ ኖርወይ ዝተረኽበ ሓበሬታ ኣመልኪቱ ኣሎ። ኣብ ጉዳይ ሰላምን ድሕነትን ቀርኒ ኣፍሪቃ ኣቓልቦ ዝገብርን ሃገራት ናይቲ ከባቢ ዘሳትፍን ብቻይና ዝተደገፈ ኣኼባ ካብ ሎሚ ሶኒ ጀሚሩ ኣብ ኣዲስ ኣበባ ክካየድ እዩ። እዚ ብዓይነቱ ፈላማይ ዝኾነ ኣኼባ ብሓገዝ መንግስቲ ቻይና ዝተዳለወ ኮይኑ፣ እዚ ድማ ቻይና ኣብቲ ከባቢ ጽልዋ ንኽህልዋ ዘለዋ ድልየት ዘመላኽት ከም ዝኾነ ይፍለጥ። እቲ ዋዕላ ወፍርን ፖሊስን ወጻእን ቻይና ኣብቲ ከባቢ እናዓበየ ምምጽኡ ዘርኢ እዩ ዝብሉ ከም ዘለውን፣ ብኻልእ ወገን ቻይና ድሕነት ቀርኒ ኣፍሪቃ ዘተሓሳስባ ዘሎ ኣብቲ ከባቢ ሓያሎ ርእሰ ማል ኣዋፊራ ስለ ዘላ ከም ዝኾነት ጸብጻባት የረጋግጹ። ኣብዚ ናይ ክልተ መዓልቲ ዋዕላ ካብ ምብራቕ ኣፍሪቃ ማለት ኤርትራ፣ ኬንያ፣ ኢትዮጵያ፣ ሱዳን፣ ደቡብ ሱዳን ዝተወከሉ ላዕለዎት ሰበ ስልጣን እተን ሃገራት ክሳተፉ ትጽቢት ከም ዝግበር ይፍለጥ። ካብ ሃገራት ኣፍሪቃ እተን ዝለዓለ ሓገዝ ገንዘብ ካብ ቻይና ዝረኽባ ሃገራት ቀርኒ ኣፍሪቃ ከም ዝኾናን፣ ኢትዮጵያ እውን ካብ መንግስቲ ቻይና ዝለዓለ ሓገዝ ገንዘብን መዋእለ ንዋይን ትረክብ ከም ዝኾነት ይንገር። ይኹን እምበር፣ ካብ ዝሓለፉ ዓመታት ኣትሒዙ ዝረአ ዘሎ ዘይምርግጋእን ኲናት ሓድሕድን ንቻይና ስለ ዘተሓሳሰባ ክኸውን ዝኽእል ግምት ተዋሂቡ ዝተገብረ ኣኼባ ከም ዝኾነ እቲ ጸብጻብ የረጋግጽ። ኣብ ኢትዮጵያ ኣብ ምዕራብ ኦሮምያ ኣብ ዝርከብ ቁሸታት ዕጡቓት ብዝፈጸምዎ መጥቃዕቲ ብዙሓት ሰባት ከም ዝተቐተሉ ካብቲ ብመጥቃዕቲ ብሰላም ዝወጹ ሰባት ንኣገልግሎት ዜና ቢቢሲ ቃሎም ሂቦም። ኣብ ክልል ኦሮምያ ምዕራብ ወለጋ ዞባ ጊምቢ ወረዳ ቆሌ ተወለድቲ ብሄር ኣምሓራ ኣብ ዝነበርወን ቁሸታት እቶም ዕጡቓት ብዝፈጸምዎ መጥቃዕቲ ኣማኢት ሰባት ክሞቱ እንከለዉ ኣሽሓት ካብቲ ቦታ ከም ዝተፈናቐሉ እቶም ነበርቲ ገሊጾም። ቀዳማይ ሚኒስተር እታ ሃገር ኣብ ትዊተር ኣብ ዘመሓላለፎ መልእኽቲ፣ ብዘይሕጋውያንን ዘይስሩዓትን ዕጡቓት ኣብ ልዕሊ ሰላማውያን ሰባት ዝወርድ ዘሎ መጥቃዕቲ ኣይክንዕገሶን ኢና ከም ዝበለን፣ እቲ ቀዳማይ ሚኒስተር ዋላ እኳ ብዛዕባ እቲ መጥቃዕቲ ዝርዝራዊ ሓበሬታ እንተዘይሃበ፣ ኣብ ቀረባ ግዜ ኣብ ቤንሻንጉል ኦሮምያን ዝተፈጸሙ መጥቃዕትታት ቀንዲ ዕላምኡ ንነበርቲ ንምሽባር እዩ ተባሂሉ ከም ዘሎ ተፈሊጡ። ኣሶሽየትድ ፕሬስ ንናይ ዓይኒ መሰኻኽር ብምጥቃስ ኣብ ዘቕረቦ ጸብጻብ፣ ዕጡቓት ብዝፈጸምዎ መጥቃዕቲ መብዛሕትኦም ተወለድቲ ብሄረ ኣምሓራ ዝርከብዎም ልዕሊ 200 ሰባት ከም ዝተቐተሉ ገሊጹ። ቀዳማይ ሚኒስተር ኣብይ ኣሕመድ ኣብ ስልጣን ካብ ዝመጽእ ንደሓር ፍጹም ምርግጋእ ዝረሓቓ ሃገረ ኢትዮጵያ፣ ብፍላይ ከኣ ኣብ ሰሜናዊ ክፍሊ ናይታ ሃገር ምስ ክልላዊ መንግስቲ ትግራይ ብዝተፈጠረ ፖለቲካዊ ቅልውላው ናብ ኲናት ኣምሪሑ ኣብታ ሃገር ምርግጋእን ሰላምን ተሳኢኑ ኣብ ዝተፈላለዩ ከባብታት ብዙሓት ሰላማውያን ሰባት ይህሰዩ ከም ዘለዉ ጸብጻባት የረጋግጹ። ዝኸበርኩም ተኸታተልቲ መደብ ዜና ሃርሞኒ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ንሎሚ ዝተዳለወ ናይ ዜና መሰናድኦ እዩ ነይሩ። ኣብ ዝመጽእ ዘሎ ስሩዕ ናይ ዜና መሰናድኦ ፈነወና ስጋብ እንራኸብ፣ ናይ ሎሚ ዜና በዚ ተወዲኡ ኣሎ። ሰላም፣ ደሓን ኣምስዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።